ቶማስ ሙዚቃ ምጽዋት ከም ዝፈቱ ካፍት ፊልም ንዕዘብ። ቶማስ ናፍቲ ጎረቤት ወዲ እንትርኢ እቲ ጎረቤት ወዲ ሓዝውን ንሓንቲ ፎቶ ክትለዓል ዝመጸት ጓል ምስኡ ወሲብ ንኽትፍጽም እንትደፋፍኣ ይርኢ። ፒፓ ናብ ገዛ ምስ ተመለሰት ንቶማስ ምስ ጎረቤታ ከም ዝተፋለጠትን ጁልያ ከም ትበሃል እንትነግሮ፣ ቶማስ ግን ንዕኦም ምስላል ደው ከብሉ ከም ዘለዎም ይነግራ። በዚ ድማ ይጨቃጨቁ። ጁልያ ድማ ንኣፍቃሪኣ ናብ ስምዒት ንከኣቱ እንትደፋፍኦን ንሱ ግን ድልው ኣይኮንኩን ኢሉ ገዲፍዋ እዩ ዝኸይድ። እዚ ኩሉ እንትኾን ሓዝውን ፒፓ በታ ጉልሂ ዘርኢ መሳርሒ ጌራ ትሪኦም ነበረት። ድሕሪ እዚ ጁልያ ንፒፓ ኣብ መንገዲ ረኺባ ፀዊዓ ሰላም ትብላ እሞ ሓቢረን ድማ ስቲሚኣትዋ። ጁልያ ህይወት ታሪካ ንፒፓ ትዕልላ። ሞዴል ከም ዝነበረትን ከም ዘይተሳኽዐላን ካብ ኣፍቃሪያ እንተደኣ ተፈልያ እንታይ ከም ትኸውን ከም ዘይትፈልጥን ንፒፓ ትዕልላ። ፒፓ ድማ ተጽናዕናዓ። ፒፓ ሓዝውን ንጁልያን ኣፍቃሪያን ምርኣይ ኣይገደፈትን። እቲ ጎረቤታ ወዲ